በስመ አብ ወወልድ ወመንፈስ ቅዱስ አሐዱ። ዋዋ፣ እንታይ ጎይታይኸ? ጎይታይ እንታይ ኣምፂኡ ወላ ኣብዚ? ዋ። ኣች፣ ታዲያ ጎይታ እዚ ኣብ ምንታይ ሃብሎ ዓልካ ጠፊእካ ድዩ ጸሎት ትገብር ትጽዕር ኣለኻ? ኣች፣ ውጻእ ኢለ ስቕ ኢልካ ስተይ ዶ? ሎማዓንቲ ማነ ስተ ክሓድር ስቕ ኢልካ ኣብ ደገ ውጻእ፣ ታች ክለ ደውለላ። ዎ! ታዲያ ጎይታ እዚ ሓጢኣት እናሰርሓኻ ውዒልካ ሃም ንጹህ ሰብ ምሸት ምሸት ጸሎት ምግባር ሞት። መን እሞ ይሰምዐካ ኢኻ መን? ስቕ ኢልካ ውጻእ ስተ፣ ነስተ ክሓድር ስቕ ኢልካ። ስዋይ፣ ፎፍ! በቃ፣ በቃ፣ ድሓ ብሰላም ኣሕድረኒ ጎይታ መዓር፣ ተመስገን። ዋየ፣ ዋየ፣ ሰበይቲ ኣቦየ። ዋየ፣ ዋየ፣ ኒገረየ። 30 ዓመት ሙሉእ ውጻለይ እናበልክኒ ዶ ቀዲምክኒ ባዕልኺ ወጺኽዮ። ዋየ፣ ዋየ፣ ኒገረየ። ዝኾነ፣ ዝኾነ ክነገርክስ ክናፍቐኒ እዩዋ። ዝኾነ፣ ዝኾነ፣ ዝኾነ። ሓሚማ ድያ ኸ ነይራ ዝወደይ? እዋ። ሰለስተ ወርሒ እንድያ ደሪማ ነይራ። ዋ፣ ደሪማ ዝበሃል ሕማም ዶ ኸዓ መፂኡ እንታይ ኢና ንገብረሉ ዘበን? ኣላ ደቂሳ ነይራ። እህ፣ ደቂሳ ድዩ ዝኾን ኣሎ? በለይ ዞኻ ዝወደይ ፅንዓት ይሃብካ። መርዓ ማማ ኖርማል እዩ። ኖርማል እዩ። ኣጥያ! ኣይ፣ መን እዩ? ሃ? ጽባሕ ገዘና ጸበል እዩ እሞ። ሃ? ትመሳተያ ቆጺርና ስለ ላምጸናየስ። ሃ? በይንኺ ምጺ። እንታይ? ልተሓዚዝክላ ምጺ። እንታይ ኢኻ ትብለኻ? ኣይ፣ ደሪፈያ እየ ከይትመጺ። ዋ። ምን ምን ዋይ፣ በይነይ እየ ክመጽእ። በይንኺ ትመጺ? እወ። እሞ ልኾነ ልኾነ ለይ ንገብር። እንታይ ንገብር? ልኾነ ልኾነ ትን እሞ ላብ ልኾነ ልኾነ ይወስደኪ። ናበይ? ኣትያ! ኣይ፣ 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 ኣታይ ታፍስስይ! ዋይ፣ ዋይ! ኣታ ክሎ ምስ ታፍስስይ! ኣይ፣ ኣይ! ኣታ ስቶይታ! ስቶይታ እምበይታማ! ኣትያ! ስታይ! ጎይታ መድሚኑ ጓይ፣ እንኳዕ ደስ በለኩም፣ ደስ በለና። ኣይ፣ ፈትያ በዳና። ኣነ ጠፊኑ ድዩ ኣብ ና ጥርሙዝ ኣረቂ ማይ እናመላእኹ ናምጻኹም ፈትሸ ኢለ ኣቱ ክፈትዮ። ዋ፣ ናይ ምንታይ ማይ? ኣነ ኦሪጂናል ኣልኮል እየ ሒዘ መጺአ። ኣይ፣ ኦፍ፣ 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 ኣይ፣ ኣቲ ሓጎስ፣ ዋይ፣ ጸገም ጀኩም፣ ዋይ፣ ኣቦይ ምስ ጸገም ጀኩም፣ ዋይ፣ ለሚነ ሴታ ኾይኑ ትብሉ፣ ዋይ፣ ብዜማ ጌርኩም ደይትልሙኒ? ዜማ ጌርኩም የልምን ኣለኹም። እማ ግጥሚ ትውስኽሉ፣ ዋይ፣ ኣነ ብግጥሚ እያ ልምን ነይራ ቀደም። እንታይ ልብል ግጥሚ ነይርኒ መሲልኩም? ዓርቢ ምሸት ነይሩ ኣጋግዘ፣ መሓዛና ኩዕሶ ዝሓዘ፣ ክንጻወት ሓቲቱና፣ ሕራይ ኢልና ተቐቢልና፣ ኣብ ጽርግያ ኩዕሾ ጀመርና። ዓባይ ማኪና ትመስል ትቖልዓ። ከዚ መን እዩ ተሓታቲ? እንድዒ? እንድዒ የኾነይ። ንጻወት ሎለ ባዕሉ። ናብ ጽርግያ ላትወና ባዕሉ። ንተጋጨየ ለባዕሉ። ዓርቢ ምሸት። ኣንተ የዋ! ብራዘርዋ! ኣቤት። ኣገር ኣዲስ ነው? እ? ልኾነ ልኾነ ነው ወይ? እንታይ እዩ ዝብል ሓው? ምንድን ነው የምትለው? ኣይ፣ ሁሉ ሰላም ነው? ኣይ፣ በቃ ስግጥ ነው። ስግጥ ነው። ያዙት፣ ያዙት። ኣጽብሃዋዮ፣ ጀምዓዋዮ፣ ንግረዋዮ። ኮይንኪ ድዩ ሓዲግክኒ ኸይድኪ? ቻው ተባልክኒ። ኣትጸላም መልሓሳ፣ ብድሕሬኺ ኮንዲሽን ብላክ እዩ ኮይኑዮ። እውይ፣ ኣየይ፣ ኡፍ፣ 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 ብድሕሬኺ ዓው ዓው እዩ ኮይኑኛ ሓዘንኪ። ንግረይ፣ በቃ ድዩ ጉድ ናይት ተበልክኒ ኸይድኪ? ኣታ ስቕል ከምኡ ይበሃል? ኣታ ኮይኑ ዶ ይበሃል? ዓጽሚ ሽለኮለ ይግበር እኮ እያ ገይራ ኸይዳኛ። ኡይ ንግረይ፣ ኢላ ከመይ ዓይነት ስጋ ነይራ ምስልኪ? ትፍለ እኮ እያ ካብ ጀማዓና። ኡይ! ግን እንታይ ትፍለ ምስልኪ ንግረይ? ኣብ ሓደ መዓልቲ ማ ክልቴና ማለት እዩ፣ ሓንቲ ዞባ ሙሉእ እያ ለሚና ንውዕል ነይርና። ለሚና ለሚና ኸ ኣነ ላብ መስተ ላብ ገለ ትተለኹ ሳኸ ለሓዘት ሒዛ ላብ ገዛ እያ ትመጽእ ነይራ ጽሽ። ዋ፣ ሱስ ሒዙ መጺኡ ይፈልጥን? ኣዋይ፣ ወዮ ልዳለት ትሽዲ ኢሉ ወስዶ ነይሩ። ሚስጥር ዳ ኣውፅኦ፣ ኣፅዋዋዮ። ስለ ማርያም። ይርዳእኻ። ኣታ ዋላ 10 ቅርሺ ዳበናይ። ይርዳእኻ። በል ሓሙሽተ ጎሮ። ኣታ ወደይ የብልና ይርዳእኻ። ኣይ፣ ቆርማት። በል ሓንቲ ቅርሺ ዋላ ግበራ ንሕና። ዎ። ዋ። እሺ፣ እንጀራ ሃውና፣ ፍርቂ እንጀራ ዋላ። ይርዳእኻ ኣታ ወደይ። እሺ፣ ሓንቲ ኩላሶ። ይፍትሐላ ይርዳእኻ። ኦረ መድሃኒ ኣለም። በል እንትን ጎሩ። ታይ? ንዕናይ ምሳይ ለምኑ። ኣቲ ደንቆሮ ርእሳ፣ ንሰሜን ተወልክዋስ ንደቡብ ትኸድ ተታኺሳ፣ እሞ ለኸሪሳ። እሞ ሓዲዱ ሃበኒ። ኣኽ። ኣትዮ። ሃ። ስግጥ። እ? ኢትዮጵያ ሙሉእ ስግጥ ትምስ ኢሉ ኣሎ። ኣነ ኣቦኹማ ኣብ 90 ዓመተ ምህረት ስግጥ ኢላ እያልና ካግነያ። የኾነይ ስግጥ ስግጥ ኢለ ላብ ገዛ ኣተያ። መጨረሹ ሽጉጥ። ስምዒ ኪዳን፣ ኣቦ ወንበር ምዃነይ ትርስዕ ኣለኺ መስለኒ ኣሎ። ኣነ እኮ እዛ እድር እዚኣ ብክልተ እግራ ደው ክትብል ሓደ እግረይ ሓጺሩ እዩ። ዋ፣ እንታይ ኢልና ብዝሓለፈ? ብሰብ መልክዕ ድዩ ብደብዳቤ መልክዕ ድዩ ጌርና ኣይትሕመይ ኢልናኪ። እስኺ ግን የኾነይ ዶ ንኣባላት እድርስ ኩላይ ኢላ ሓሚኽን። ይግበአኒ ዶ እዚ? እዝግሄር የርእኹም ኣባላት እድረይ፣ እዚስ ኣይግበአኒ ዶ? ኣይግበአካን። ኣህ። እሞ ተረጋጋዕ ኣይደሎ ባዕልኻ። ከዚ እንታይ ትብላማ? ሓጉዝኒ እያ ትብላ። ኣታ ጽጉም ተልሕግዝ ኣነ ቀዲመ ንዓኻ ምሓገዝኩኻ። መን እያ ካብ ሱር ጸጊም ትብላ? እሳ። እንታይ ጸጊሙኪ? እንትን ኮይና። መርዓ ክገብርስ ሓግዝኒ ትብላ። ኣዲ፣ እንዳ ጸጊሙኪ መን መርዓ ገይሩ ኢልኪ? መዓስታ ኣታ ንዓመት ሞይ ዘበጀቱ? ናምታይ ሞይ ዘ 50 ይስስ? ኣታ 50 ተለኾን መረጎርካዋ። ኣነስ ጨነቐኒ እኮ። ንኣኻ ትርኢ ተለኹስ 77 ዓመተ ምህረት ዲና እኒአና? 2017። 2018 ይስስ? ኣታ ታሞ ይገብረልካ እዩ ዘመን ምቁጻር ርእስኻ ዳ ወዲእካኝ እይ። ንዓማ ብስሩ፣ ንዓማ ለውጢ ቅርበለኒ። ኣነማ ጋሻውሽ መጽና ኣለዉ ኸዚ፣ ሎም ቅነ ጋሻውሽ መጽና ኣለዉ እዮም እሞ። ወይ ክሓብአካ፣ ወይ ካርጉደካ እሞ ምሳይ ንዓናይ። ኣነ ኸዚ ዋይ። ንቐጢን ነርጉድ።